ሰላም ጥዕና ሃበለይ። ኣብ ኩሉ ኩርናዓት ዓለም ኮይንኩም መደባት መረብ ኒውስ ኣብ ምክትታል ትርከቡ ፍትዋት ተኸታተልቲ፣ እሞ እምበኣርከስ ነዚ ሰዓት እዚ ዘዋደድናዮም ሓደሽቲ ሓበሬታታት ሒዝናልኩም መጺና ኣለና። ንምክትታልኩም ንዕድም። ፈለማ ግን ቀድሚ ነጥብታት ዜና ክነግረኩም፣ ብድሕሪኡ ብትንታነ ክንሪኦም ኢና። ኤርትራ ሓይሊ ኣየራ ኣብ ተጠንቀቕ ክኸውን ኣዚዛ ዝብል ሓበሬታ ብሰፊሑ እናተዘዋወረ ይርከብ፣ ክንሪኦ ኢና። ሓዱሽ ወታደራዊ ወፍሪ ናይ ኢትዮጵያ ናብ ግንባር ቡሬ ዓሰብ ብዝተዋደደ መልክዑ እናተኻየደ ከም ዝርከብን በዚ መሰረት ድማ ኣብ ከባቢ ዓፋር ናብ ጅቡቲ ዝወስድ መንገዲ ዓብዪ ራዳር መከላኸሊ ናይ ድሮን ከም ዝተተኽለ እናተነገረ እዩ። ብዛዕባ እዚ እውን ብሰፊሑ ክንድህስሶ ኢና። ፋኖ ሓደሽቲ ከባብታት ከም ዝተቆጻጸረ ተሓቢሩ። በዚ መሰረት ድማ ንፋስ መውጫን ከባቢኡን ከምኡ ድማ ኣብ ደቡብ ጎንደርን ጎጃምን ዝርከቡ ብዙሓት ከባብታትን ብዙሓት ከተማታትን ከም ዝተቆጻጸረ እናተነገረ እዩ ዝርከብ። ብዛዕባ ንሱ እውን ሰፊሕ መረዳእታ ክነቕርብ ኢና። ኢትዮጵያ ሓድሽ ጎስጓስ ከም ዝጀመረት እናተገለጸ ይርከብ። እዚ ጎስጓስ እዚ ድማ ወያነ፣ ኤርትራ፣ ግብጽን ፋኖን ተሓባቢሮም ክወርን ይዳለዉ ኣለዉ ዝብል ከም ዝኾነን ነቲ ህዝቢ ከም ኣቢልካ ብሓደ ግዜ ኣለዓዒልካ ናብቲ ዝጅመር ዝሕሰብ ዘሎ ኲናት ንምእታው ንዝተሓሰበ ውጥን፣ ሴራዊ ውጥን ከም ዝኾነ እናተነገረ እዩ ዝርከብ። ብዛዕባ እዚ እውን ገለ ክንብል ኢና። ሓዱሽ ዝተጀመረ ልዝብ ኣብ መንጎ ግብጽን ሕቡራት ዓረብ ኤሚሬትን ኣብ ዝጀመረሉ ኣብዚ ሕዚ ሰዓት ኣሜሪካን ስዑድ ዓረብን ኢማራትን እውን ናይ ዘተ መድረኽ እናሳለጡ ከም ዘለዉ ይዝረብ ኣሎ። ብዛዕባ እዚ እውን ብዙሕ ነገር ኣብ ኢድና ዝበጽሕ ሓበሬታታት ኣሎ፣ ክንነግረኩም ኢና። ክቡራት ተኸታተልቲ፣ በዚ ኣቢልና ናብዚ ናይ መጀመርያ ናይ ብዝርዝር ክንሪኦ ዝሓሰብናዮ ክንሓልፍ ኢና። ቅድሚኡ ግን ኣቶም ሓደሽቲ ዝኾንኩም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም እንተኽኢልኩም ድማ ሼር እናገበርኩም ነዚ ሓድሽ ሚድያ እዚ፣ ነዚ ናይ ቃልሲ ሚድያ እዚ ንኽዓቢ ግበርዎ። ምኽንያቱ ድማ እቶም ኣብ ኣምሓራ ኣብ ኢትዮጵያ ዝርከቡ ሓደ ሓደ ስለ ዘይወሓጠሎም ላይክ ሼር ምግባር ከይትርስዑ። ሰናይ ምክትታል። ብመጀመርያ ክንሪኦ ዝሓሰብና ልዝብ ኣብ መንጎ ግብፅን ሕቡራት ዓረብ ኤሚሬትስን ከም ዝተጀመረን ከምኡ ድማ ኣብ ዝሓለፈ ድማ ኣብ ኣሜሪካን ኢማራትን ስዑድ ዓረብን ሓበራዊ ዝኾነ ዘተ፣ ናይ መድረኽ ዘተ ከም ዘሳለጠን እናተነገረ ጸኒሑ። ሕዚ እውን ክቕጽል ከሎ ድማ ኣብ መንጎ ግብፂ፣ ሕቡራት ዓረብ ኤሚሬትን ፕሬዚደንት ግብፂ ዓብዱልፈታሕ ኣልሲሲ ኣብ ሕቡራት ዓረብ ኤሚሬት ከም ዘዕረፈን ብዛዕባ ኣብ ቀርኒ ኣፍሪካ ዝፍጠር ዘለዉ ምዕባለታት ድማ ሓበራዊ ዝኾነ ዘተ ከም ዘካየዱን እዩ እናተነገረ ዝርከብ። እዚ ከምዚ ኢሉ ቀፂሉ እናሃለወ ድማ ብኣሜሪካ፣ ኢማራትን ስዑድ ዓረብን ናይ ሓበራዊ መድረኽ ዘተ እናሳለጡ ከም ዘለውን ይዝረብ ኣሎ። ኣብዚ መድረኽ እዚ ጉዳይ ቀርኒ ኣፍሪካ ብሰፊሑ እናተመያየጡሉ ዘለዉ ዓብዪ ጉዳይ ኮይኑ ኣብ መንጎ ኢትዮጵያን ኤርትራን ዘሎ ዘይምቅድዳውን ምትፍናንን ቀንዲ ዛዕባኦም ገይሮምሉ ይርከቡ እናተባህለ እዩ። ኤርትራ ድማ ሎሚ እውን ተሪርን ንጹርን መርገጺኣ ኣብ ቦትኡ ከም ዘሎን እቲ ብኢትዮጵያ ናብ ኢማራት ዝቐርብ ዘሎ መዓልታዊ ናይ ኣሸማግሉኒን ለበዋን ምሕጽንታን ቀልቢ ሃገራት ኣዕራብን ኣሜሪካን ዝሰሓበ ይመስል። እንተኾነ ግን እቲ ሕዚ ዘሎ መሰረታዊ ፍልልይ እተን ኣብዚ ዞባ ሓዊ ዝቑስቁሳ ዘለዋ ሃገራት እንተዘይዓሪፈን ኢደን እንተዘይስሒበንን እቲ ኩነታት እናገደደ ከም ዝኸይድ ምሁራን እናሓበሩ እዮም ዝርከቡ። ምኽንያቱ ድማ እቲ ብክልተ ቦታታት ብክልተ ሓይልታት ዝምራሕ ዘሎ ጥምረት ኣብ ምብራቕ ኣፍሪካ ዛይዱ እዩ ዘሎ ብሰዓት እዚ። ንሱ እውን ብሕቡራት ዓረብ ኤሚሬት ዝምወል ሓደ ሓይሊ ኣሎ። ንሱ ድማ ሓደ ገዚፍ ዝኾነ ፓርትነር ኣብ ኢትዮጵያ መስሪቱ፣ ኢትዮጵያ ድማ ብዙሓት ዕጡቓት ክትዕጠቕ ከላ፣ ከምኡ ድማ ናብ ሱዳን ሓደ መርኣያ እዩ። ቀፂሉ ከዓ ስዑድ ዓረብን ግብፅን ዝመስረትኦ ሓበራዊ ምንቅስቃስ ኣብ ኤርትራ መሰረቱ ቤዙ ገይሩ እናተንቀሳቐሰ እዩ ዝርከብ። እዚ ምንቅስቃስ እዚ፣ እዚ ክልተኣዊ ምንቅስቃስ ድማ ብጣዕሚ ዝፈላለን ብጣዕሚ ነናይ ባዕለን ኢንተረስት ንምርካብ ዝኸየድኦ ዘለዋ ክያዱን ምዃኑ እዩ እናተነገረ ዝርከብ። ነዚ ምብራቕ ኣፍሪካ እዚ ክህወኽ ዝኽእል ምንቅስቃስ ከም ዝኾነ እውን ብዙሓት እናተዛረቡ ይርከቡ። ክቡራት ተኸታተልቲ፣ ነዚ ክንሪኦ ከለና ድማ ብመንፅር ፖለቲካል ክራይሲስ እንድሕር ኮይኑ ድማ ኢንተርኮንቲነንታል ዋር ዝኾነ ከየስዕብ እዩ እናተሰግአ ዝርከብ። ኣብ ሰዓት እዚ ከም ዝፍለጥ ኢትዮጵያ ናብ ትግራይን ናብ ኤርትራን ክትጅምሮ ትሓስብ ዘላ ኲናት ስዒቡ፣ ብኡ መሰረት ድማ ግብፅን ስዑድ ዓረብን ኢማራትን ኣሜሪካን ብጣዕሚ ኣሻቒልዎን እዚ ነገር እዚ መፍትሒ ይረክብ ድኾን ብዝብል ሓድሽ ዝኾነ ዘተ ጀሚረን ከም ዘለዋ እዩ እናተነገረ ዝርከብ። እቲ ናይ ሎማዓንቲ ናይ ግብፂ ፕሬዚደንት ናብ ሕቡራት ዓረብ ምኻዱ፣ ናብ ሕቡራት ዓረብ ኤሚሬት ምኻዱ ናይዚ ሓደ መርኣያ ክኸውን ከም ዝኽእልን ነዚ ኣብ ቀርኒ ኣፍሪካ ዘሎ ዘይምርድዳእ ድማ ብሰፊሑ ከም ዝተዛተዩሉን እዩ እናተነገረ ዝርከብ። ክቡራት ተኸታተልቲ፣ በዚ ኣቢልና ድማ ኢትዮጵያ ሓድሽ ወታደራዊ ወፍሪ ናብ ግንባር ቡሬ ዓሰብ ብዝተዋደደ መልክዑ እናተኻየደ ዝርከብ ኮይኑ፣ በዚ መሰረት ድማ ኣብ ከባቢ ዓፋር ናብ ጅቡቲ ዝወስድ መንገዲ ዓብዪ ራዳርን ሓደ ናይ ድሮን መከላኸልን ብተወሳኺ ድማ ኣብ ጎንደር ናይ ሓይሊ ኣየር ብተመሳሳሊ ናይ ዓብዪ ራዳርን ናይ ድሮን መከላኸልን ተኸላ ተኻይዱ ኣሎ እናተባሃለ እዩ። እዚ ከምዚ ኢሉ እናሃለወ ኢትዮጵያ ሕዚ እውን ብርክት ዝበለ መሳርሕታት፣ ከበድቲ መሳርሕታት ናብ ግንባር ቡሬን ናብ ትግራይ፣ ናብ ዙርያ ምላሽ ናብ ትግራይ ብኣንፈት ቆቦ፣ ዓፋር ከምኡ ድማ ብፀለምትን እናጓዓዓዘትን እናከማቸወትን ከም ትርከብ እዩ እናተሓበረ ዝርከብ። ኣብ ዝሓለፈ ብናይ ህወሓት መግለፂ ከውፅእ ከሎ እውን ነዚ ነገር እዚ ጠቒስዎ ኣሎ። ናይ ኢትዮጵያ ገዚፍ ሓይሊ ኣብ ከበባ እናእተወና እዩ ዝርከብ ዝብል ሓደ መግለፂ ኣውፂኦም ነይሮም። ናይዚ መቐፀልታ ክኸውን ከም ዝኽእል እዩ እናተነገረ ዝርከብ። ክንቅፅል ከለና ከዓ ፋኖ ሓደሽቲ ከባብታት ከም ዝተቆፃፀረ እዩ እናተነገረ ዝርከብ ኣብዚ ሰዓት እዚ። በዚ መሰረት ድማ ንፋስ መውጫን ከባቢኡን ዝነበረ ሓይሊ ፀሪጉ ተቆፃፂርዎ ይርከብ። ብተወሳኺ እውን ኣብ ደቡብ ጎንደርን ወሎን ብዙሓት ከባብታት ነፃ ገይሩ ካብ መከላከያ ኢትዮጵያ ፀራሪጉ ከም ዝተቆፃፀረን ብዙሓት ከተማታትን ንግዲ ባንክታትን ሓዊሱ ከም ዝተቆፃፀረን እዩ እዚ ሶሻል ሚድያ እናጥለቕለቕዎ ዝርከብ። ከምቲ ኣብቲ ፎቶ እውን ከምቲ ኣብቲ ዝረአ ብዙሕ ከባብታት ብፋኖ ወዲቑ ከም ዘሎን እዩ እናተነገረ ዝርከብ። ክቡራት ተኸታተልቲ፣ ክንቅፅል ከለና ከዓ ኤርትራ ሓይሊ ኣየር ኣብ ተጠንቀቕ ክኸውን ኣዚዛ ዝብል ሓበሬታ እውን ብሰፊሑ እናተዘዋወረ ይርከብ። እዚ ድማ እቲ ኣብዚ እዋን እዚ ተሪር ዝኾነ ኣቋምካ ምርኣይ፣ ተሪር ዝኾነ ሓደ መርገፂ ሒዝካ ትቃለሰሉ ሚንስ እዚ ሓይሊ ኣየር እዩ እሞ፣ ክቡራት ተኸታተልቲ፣ ሕዚ እውን ሓይሊ ኣየር ኤርትራ ኣብ ዝተፈላለዩ ቦታታት ዘለዋ እቲ ናይ መቆፃፀሪ ጣብያታት እውን ብንፁርን ብዘይተሓለለ ፃዕርታት ናይ ኤርትራውያን ሓይልታት ምክልኻል ሕዚ እውን ኣፕዴት ተገይሩ ኣብ ተጠንቀቕ ኣዋጅ ተኣዊጁ ከም ዘሎ እዩ እናተነገረ ዝርከብ። እቲ ናይ ኤርትራ ሓይሊ ምክልኻል ኣብ ናይ ሓይሊ ኣየር ብቻ ዘይኮነ ኣብ ኩሉ ከባብታት ብእግረኛ ይኹን ብመካናይዝድ ይኹን ብኩሉ ከባብታት ናይ ምንቅስቃሳት ነገራት ከም ዝረአ ዘሎን ከምኡ ድማ ኣብ ተጠንቀቕ ቆይሙ ከም ዘሎን ብኣንፈት ኢትዮጵያ ክመፆ ንዝኽእል ወረራ ድማ ብስነ ስርዓት ክምክት ዝኽእል ስርሒት እናሰርሐ ከም ዝርከብ እዩ ምንጭታትና እናሓበሩ ዝርከቡ። ብዙሕ ሰብ እውን ብዛዕባ እዚ እናተናገረ እዩ ዝርከብ። ክቡራት ተኸታተልቲ፣ ክንቅፅል ከለና ከዓ ብዙሕ ኣብዚ ሰዓት እዚ ብዙሕ ክንገረሉ ዘይከኣለ እንተኾነ ግን ኢትዮጵያ ኣብዚ ሰዓት እዚ ንህዝቢ ኣለዓዒላ ማዕበላዊ ዝኾነ ሓይሊ ንምስላፍን ክውረር ኣብ ዝሓፀረ እዋን ወያነ ኤርትራ፣ ግብፅን ፋኖን ተሓባቢሮም ክወሩኒ ተዳልዮም ኣለዉ ብዝብል ንህዝቢ ኣመሳሚሳ ኣብ ጎና ንምስላፍ እንትገብሮ ዘላ ፃዕሪ ሕዚ እውን ኣይተሳኽዐላን ኣይሰመረን ዘሎ። እቲ ህዝቢ ሕዚ ናይ ኩናት መንፈስ ከም ዘይብሉን እቲ ኩናት ሰልችና እዩ መሪርና እዩ ዝብል ርእይቶታት ይወፁ ከም ዘለውን እዩ እናተነገረ ዝርከብ። ንሳ ግን እቲ ናይ ኢትዮጵያ ሒዙ ዘሎ ኣመሓዳሪ ናይ ብልፅግና ኦሮሞ ድማ ብዝተፈላለዩ መልክዑ ነቲ ናይ ኢትዮጵያ ማሕበረሰብ ከታልል ይምኩር ከም ዘሎ እዩ እናተነገረ ዝርከብ። ክቡራት ተኸታተልቲ፣ ኣብ ናይዚ መቐፀልታ ክኸውን ዝኽእል ድማ ኣብ ብዙሓት ከባብታት ኦሮሚያ ሕዚ እውን ብዙሕ ብዓይነቱ ብዙሕ ዝኾነ ውግኣት ይካየድ ከም ዘሎን ናይቲ ኣብ ኣምሓራ ዝካየድ ዘሎ መቐፀልታ ዝኾነ ኣብ ኦሮሚያ ክልላት እውን ብዙሕ ከባብታት ኩናት ከም ዘሎን ኣብቲ ከባቢ ድማ ናይ ኢንተርኔትን ስልክን ኣገልግሎት ብኸፊል ተዓፅዩ ከም ዘሎን እዩ እናተነገረ ዝርከብ። ኣብ ዝሓለፈ እውን ጃዋር መሓመድ ከም ዘቃልዖ መሰረት ተኾይኑ ኢትዮጵያ ሕዚ ናብ ሰፊሕ ኩናት ንምእታው ኣብ ተዳሎ እያ ዘላ። ህዝባን እቲ ሰራዊታን ድማ ብተጠንቀቕ ክኸውን ከም ዘለዎን ድሕሪ ዝተወሰነ ሰሙናት ድማ ኩናት ክትጅምር ከም ዝተዳለወትን ሙሉእ ምድላዋታ ዛዚማ ኣፀፊፋ ተዳልያ ኮፍ ኢላ ከም ዘላን እሱ ድማ መዓዝ ከም ዝጅመር እዚ ዝበሃል መዓልቲ ከም ዘይብሉን እዩ ኣቃሊዑ ነይሩ እሞ፣ ክቡራት ተኸታተልቲ፣ ሕዚ እውን እዚ ነገር እዚ ናብ ህዝብና ክበፅሕ ህዝብናን ምምሕዳርናን እቲ ኣብ ትግራይን ኣብ ኤርትራን ዘለዉ ምምሕዳራት ድማ ብስነ ስርዓት ተዋዲዶም እቲ ሓበራዊ ዝኾነ ፀላኢ ዝመፀና ዘሎ ፀላኢ ንምምካት ምእንታን ናብ ኩሉ ክባፃሕ ሼር ምግባር ከይትርስዑ፣ ከምኡ ድማ ላይክ እናገበርኩም ነዚ ሓበሬታ እዚ ናብ ኩሉ ሰብ ንክበፅሕ ግበርዎ። ምክንያቱ ሓደ ላይክ ክትገብር ከለኻ ወይ ከዓ ሰብስክራይብ ክትገብር ከለኻ ዩቱብ ብኣልጎሪዝም መሰረት ናብ ብዙሕ ስለ ዘባፅሖ ናብ ህዝብና እውን ክበፅሕ ስለ ዝኾነ ከምዚ ተትገብርዎ ፅቡቕ እዩ ክብለኩም ይደሊ። ክቡራት ተኸታተልቲ፣ እንታይ ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። ሰላም።